دمسي السنة ازي كاب كتما لندن زم حلالف دمصخوم دمسي السنايو حفاش نغيلو ملك وحدا تعالو نغيلو ساعات أغيلو وغن عسل حبر سبر وغن تعاكب الزبزب وغن تعاكب الزبزب في اللي كان سبتلازب سلام حزبي تمنى أخيرنا لو تغنى عديكم هو مداني ساعات أخير خبر سلامتنا نبصحكم خبركم تخاطرت دمص عسنا كما يتوعلو ابنا يلومي عربي 13 حمله مدبنا فلما زينا قصيلنا دما منيون سلام زل بزبل ارستين غداي ايرتران ايثيوبيان بزملكت كاب ايرتراوي سمرت نديمقراسياو لوط زتلاكلنا صحف كمو دما بهزبل كونتات زوبانا مسزه تحساسب كونتات غزانا بزبل ارستي بفانوس كاب كندا زتلاكلنا صحف كمون ردي كفله باشايز درسو اواناوي غطمي بمقراب مدبنا كنزازمينا امباركس زينا خنقدم فلماغن ارستا زينا والكملاخ إسياس أفورقي أب إثيوبيا كبصح مخانو حلافي بيت صحفت قدامي منستر إثيوبيا أرغاغيصو قدامي منستر إثيوبيا نبر أتو هايله ماريام دسالኝ أب زمبابوي أب زكايد هاغراو مرጫ كم مراحت عذاب ጉጅለ خساتف تعديم مهلاو منغستاوي معكنات زينا إثيوبيا غليصن بيت فرد سويسرلاند ناي عقبه حتوم اونتاوي ملس زي رخب ايرتراوያን ناب ايرترا سغوغهم زغلو وسانه هيبلاو قدامنت ኢትዮጵያ ነቶም ወደባት ዓሰብን ባጽዕን ዘራኽቡ ጽርግያታት ምኽፋት ምዃኑ አፈኛ መንግስት ኢትዮጵያ ገሊጾ ዜና በዝርዝር والكملاخ إسياس أفورقي أب إثيوبيا خبصح مخانو تمالي بدمص أسنا زحبرناكم زينا حلافي بيت صحفت قدامي منستر إثيوبيا أتفصم أرغا ناي 3 معالتات مبصح مخانو بمتكاس أرغاغيصو والله منستر زينا سرعة قدف يمانا قبر مسقال تشارلي بوغنو والكملاخ إسياس صباح قدام ناب أديس أبابا كم زخيد بتويترو حبيروم والكملاخ إسياس أفورقون أب ممرقته هاغراوي أغلغلوت أب ساوا ترخيبو أب زهبا مدره كم زخبل غليصو والله 31 ዙርያ مستشعي ዙርያ ማሞስ አእምሮኹም ቃንዩ ትምህርትኹምን ፍልጠትኩምን ሰሓሉ አጥቁኹም ሸጣብሉ ዓወትኩም ከዓ ናይ ግድን ጽባሕ ናይ ህዝቢ ኤርትራ ናትኩም መልእኽቲ ሒዘ ንአዲስ አበባ ይኸይድ ስለዘለኹ ሰማዕታትና እንቋዕ ዓጸፋ ተደበሱ ከምቲ አቀዲምና ዝገለጽናዮ ሓለዋ ኢሳያስ ድሮ ብዱባይ አቢሎም ናብ ኢትዮጵያ ሓሊፎም አለው ኤርትራን ኢትዮጵያን ናይ ዕርቂ መስርሕ ጀሚረናሉ ኣብ ዘለዋሉ እዋን ቀዳምነት ኢትዮጵያ ነቶም ንወደባት ዓሰብን ባጽዕን ዘራኽቡ ጽርግያታት ምኽፋት ምዃኑ አፈኛ መንግስት ኢትዮጵያ አሕመድ ሺደ ገሊጹ እዚ ድማ ምንቅስቃስ ሰባትን ንብረትን መቅዳም ቅድሚ ኩሉ ክግበር ከም ዘለዎ አመልኪቱ ንሱ ኣብ መግለጺኡ ምኽፋት ናይዞም ንዓሰብን ባጽዕን ዘራኽቡ መስመራት ጽርግያ ንህዝቢ ናይ ዞባ ከም ዘርብሑ አገንዚቡ ሓላፊ ቤት ጽሕፈት ቀዳማይ ሚኒስትር ኢትዮጵያውን ናይ ኤርትራን ኢትዮጵያን ፓስፖርት ዘለዎም ዜጋታት ናብተን ሃገራት ኣብ ዝበጽሕሉ ኦን አራይቫል ቪዛ ክረኽቡ ከም ዝኽእሉ ሓቢሩሎም مخفات ودبات عسبن باصعن سددن اتاون ኢትዮጵያ ከምኡን ናይ ወጻኢ ሸርፍት ሕስተተ ሃገር ክብከብሎ ምዃኑ እቲ ሓበሬታ በተወሰኺ ይረድም እታ ልዕሊ 100 ሚልዮን ህዝብ ዘለዋ ኢትዮጵያ ንዝበዝሐ ጠለባት ወደባት ኣብ ጅቡቲ ተመርኩሳ እኳ እንተጸንሐት ቀዳማይ ሚኒስትር አብይ ኣብ ስልጣን ድሕር መምጽኡ በፖርት ሱዳን ንምጥቃሙን ምስ መንግስቲ ሱዳን ከም ተመያየጠ ይፍለጥ ቤት ፍርዲ ስዊዘርላንድ ናይ ዕቁባ ሕቶኦም ኣወንታዊ መልስ ዘይረኸበ ኤርትራውያን ናብ ኤርትራ ክስጎጎም ዝኽእሉ ውሳኔ ሂብሉ ቤት ፍርዲ ስዊዘርላንድ ናይ ዕቁባ ሕቶኦም ኣወንታዊ መልስ ዘይረኸበ ኤርትራውያን ዋላ ናብ ኤርትራ ምስተመልሱ ዕስክርና ሃገራዊ አገልግሎት የጋጥሞም ናብ ሃገሮም ክስጎጎም ዝኽእሉ ዘሎካል ዝተባሃለ መርበብ ሓበሬታ ውሳኔ ሂቡ እቲ ቤት ፍርዲ ዝሓለፈ 10 ሐምለ ኣብ ዘመሓላለፈ ውሳኔ
ከምዛ መሰለ ስጉምቲ ምውሳድ ሕጋውን ርትዓውን ምዃኑ ኣገንዚቦም እቲ ፍርዲ ሓደ ጉዳዩ ዝተነጽገ ኤርትራዊ ናብ ኤርትራ እንተተመሊሱ ናብ ሃገራዊ ኣገልግሎት ክኸይድ ክግደድ ምዃኑ ብምጥቃስ ይግባይ ድሕሪ ምባል እዩ ተዋሂቦም እቲ ቤት ፍርዲ እቲ ንውሓቱ እዚኡ ክበሃል ዘይከኣል ብገምጋም ካብ 5 ክሳብ 10 ዓመት ዝወስድ ሃገራዊ ኣገልግሎት ዝተፈላለዩ ግፍዕታትን ጸታዊ ዓመፅን ዝፍጸመሉ መደብ ምዃኑ ጸብጻባት ዘረጋግጽዎ እኳ እንተኾነ ካብ መስጎግቲ ዝዓግት ግን ኣይኮነን ክብል እዩ ብይኑ ኣመሓላሊፉ ዘሎ ቀዳማይ ሚኒስትር ኢትዮጵያ ነበር አቶ ኃይለማርያም ደሳለኝ ኣብ ዚምባብዌ ኣብ ዝካየድ ሃገራዊ ምርጫ ከም መራሒ ተዓዛቢ ጉጅለ ክሳተፍ ተዓዲሙ ምህላውን ኣብ ዝመጽእ 10 መዓልታት ሃራረ ከም ዝኸይድን መንግስታዊ ማዕከናት ዜና ኢትዮጵያ ገሊጸን ንሱ ኣብ ዚምባብዌ ለውጥ መሪሕነት ኣብ ዝተኻየደሉ እዋን ኣወንታዊ ተራብ ምጽዋቱ ተዓዲሙ ከም ዘሎ እቲ ዜና ብተወሳኺ ይረድእ ኣብ ሕቡራት መንግስታት ኣሜሪካ ዲትሮይት ዝቕመጡ ካብ ነዊሕ እዋናት ሒዞም ወርሓዊ ኣበርክቶ ዝገብሩ ፍያት ደገፍቲ ኣሰና እስቂያስ ናይዝ ግን በዓልቲ ቤቱ ኣስቴር መንግስቲ ኣብን ድምፂ ኣሰና ንምሳን 180 ፓውንድ ስተርሊን ኣውፍዮም ኣብ ካናዳ ዝነብር ካልእ ቅዱስ ደጋፊ ኣሰና ዓወት ሃይለ ብወገኑ ድምፂ ኣሰና ንምሳን $363 ካናዳ ኣውፊሎም ድምፂ ኣሰና ነዞም ድምፂ ኣሰና ንምስሳን ገንዘባዊ ወፈያ ዝገበሩ ቅዱሳት ኣዕሩኽን ደገፍትን ኣሰና بسمتي بملكاو سرعة سياسة عفين زلو حزب إرترا أزيا تمسجنهم زي خبركم سمعته على توزينا بزي فتسم أماني الياسون زدالو زينا زغرب كلكم عينتا محرتا بينيره مسسترف مدباتنا حدقكم سناي مكتتال قلتمهم حاكيكم
ይስማዓሎ ለምጽፋት ይጠርዓሎ ወገን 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 ይደልዩ ረዳይ ኣጆኻ ዘብሎ ኣለኹ ዝብሎ ክቡራት ተኸታተልቲ ድምፂ ሰና ናይሎም መደብና ይፍጸም ጽባሕ ብኻልእ ትሕዝቶ ክሳብ ንመለሰኩም ብሰላም ጽንሑ ኣለኹ በሎ